أبتي كونتات بمليون برغات معرف شوعته كابدك أسو كيت السؤال زبل حساب كي عنكفا قوصر تلفونو طوى وقت كل 9 مسولات هالعلا هندبت كوينوا أيدك أسكان حكي بلتو بزعبا دكا سيتياج أنغكي حق خنقدكا أنت تدقس نيركا مخفى أن نيرو دقاس كوسدني كالن فتوكا يا موسى أي تخوريني أي تقدفني قلتي في ملسلان أنوحيو كستنفس سمعتو وزغا أكال تتصوت أخدي بعركنتنا قم زي تصوت تفلت يخا أنا كوز حزنني إرميلا دخامي تصبح كير كتفلت يوم غانكي مساغة بايسة دكاس كم زي وصلن نفلتكي أب ساعة تدويل كلي أرقا جيتسكا أجل ما بوحد كالات النقرات نابزنا بور وقت ملسيوم مديوكي كوم يكون الموسي بجاغة تردع لي كالات تقوي نتواقع كساب مسمع ترورب تخفي لقدلي قدم قريتا محتاتي قنا عردا داقا جيكا من بارق نقرقا أنا زقاقي هراي بس يغلقوا مسمن يقيب سلك سعل النيركي مسبين يا محوي كرمت مالك من كدولة لكي ختصبين نيركي ما ارتاحفتي سلام كايلاتك اوه هرميلا انتي خطقور نزلغي كلنا زي جيقا مالدي سلامتي كافو لو مخان زي رداكني قلت حتى يغرب كهلين موسيلا كم كان عنا يدما تطرطرني لي كم تكون حجون أنوحي قستنفس سمحتو بقالات زي ترقموني مقرام دمسكات بتحتي ملحاسود مصح كابتي تريرو زنبر دمصو ناب كالي معبل كيرو بتحتنا دما بلا مباراني غريت اقا حتت قنانا يبعكي بزي كاي كالت تمتي بالكندي زلو حجون ترتارغا بملوئي تقرفني زلو حجا انا كاب قالات نلعلي زهبكا مرقاقص يبلين نسخا بوغنكا اعينتغانا امرغان كفيتكا تغتاتل زترتر بهاري كوازي يبلي نسخا تطرطر يكونكا كنغركا غنا موسى ابز غيزي بزيكا خالق دقاس خل ان فقاري بلين مقرتي غير ميناتي اقسينكني بجغ بصباح سرعه فقر حاتي بحسام وعل ساعات كني يستعمكي كمتينا يفلما قصراخ غبر خلو خوينه تسمعا غيزين بوتان فليو نتاسلكي مسعة صوتا بزعبا قصرهم بفلي هنقوتا حسبت فقرهم بمكر راي كمتحدث دما استوعلت كتملس كلا أي كما متصاصان كله كابات منزع خوينو ترأيا سمعت قزانت سقطها تنحمشت معلتات كي تفلت أهم بنينن رئيها سأنتو بزحا طعم يخوينوا إذا تهانت إيتو أيكونة رغيبا كله تلواويتي تسنيحو ولا نسونا يكفان تلما ميداتو
ጽቡቕ ጌራ ከየስተመቕረቶ እተን 150 ዘይበጽሓ ሰዓታት ሓፊፈን ምስ ሙሴ እውን ሓንቲ መዓልቲ ፈልዮም ነዊሕ ሰዓታት ኣሕሊፎም እዮም። ተዛዊሮም ኣዕሊሎም ተጻዊቶም ተፈቓቒሮም ነቲ ዝኽሪ ሒዛ ክትጓዓዝ መረጸት። ፍቕሮም እናኣረገን እናሓሰሰን ከይከይድ ፍርህ ነበራ። ስለዚ ድማ ዝኽርታት ሙሴ ብምሕዳስ ሓድሽ ሓይሊ ሒዛ ክትከይሽ መደበት። ልባ ካልእ ወዲ ኣዳም ከኣትዎ ፍታዋ ይነበረን። ኣውቶቡስ ፀሓይ ከይተቐልቀለት እያ ጉዕዞኣ ጀመረት። ካብ ኣስመራ ወፂኦም ነቲ መገዲ ምስ ተተሓሓዝዎ እቲ መሬት እናበርሀ መንፈስ ሄርሜላ ግና እናጸልመተ ደኣ ኸደ። ካብ ገዝኣ ናብ ካልእ ቦታ ብምጋሽ ትዛነ ዝነበረት ሄርሜላ እዚ መገሻ እዚ ግና ግርምቢጥ ኾና። ሕጂ ንገዝኣ በጻሒቲ ኾይናያ ተሪፋ። መዓስ ከም እትምለሶ እውን ኣይትፈልጥን። ነዲኣ ነቦኣ ነፍቃሪኣ ንኣሕዋታ ከምኡውን ንኻልኦት መቕርባ ኣብ ዝደለየቶ ጊዜ ክትረኽቦም ኣይክትክእልን እያ። ወይ እውን ደጊም ዘይክትረኽቦም ትኽእል። ክዳውንታ ተንጠልጢሉ መደቀሲ ክፍላ ተገፍቲኑ ይተርፍ። ዝዓበየትላ ከተማ ኣስመራ ድማ ሰብ ዕድል ጥራይ ይዛወሩላ። በዚ ኩሉ ንመን ከም እትወቅስ ሓርበታ ንወያነ ምርጋም ከም ድኽመት ኮይኑ ተረድኣ። ንሳቶም ዘስዕብዎ ካብ ኣካላዊ መጉዳእቲ ክሓልፍ ኣይክእልን እዩ። ናብ መንፈሳ ኸኣትዉ ስልጣን ክረኽቡ የብሎምን። ድሓርካ ንሳቶም ብእሁጅ ጸላእታዮም። ኣቦኣ ደው ኢሉ ነዊሕ ዝዕለላ ዘከረት። ተሻቒሉ ክነሱ ከባራ ተዓይሉ እዩ ዝፍትን ነይሩ። ብዓይኑ ገና ቈልዓ ከም ዝነበረት ካብ ዘረብኡ ይፍለጥ። በቲ ዝሰዓበ ኩነታት ንነብሱ ተሓታቲት ዝገበራ ይጥዕም ከም ዝነበረ ተረዳእትሉ። እቲ ኩነታት ህዱእ መነባብሮኦም ድማ መጁእ ከም ዝነበረ ከተእምኖ ጽዒራ ነይራ። ምስቲ ናብ ፓሪስ ክትመጾ መዲብዎ ዝነበረ ግና ናብ ድፋዕ ኣባያ ትጓዓዝ ዘላ። ብደቀ መሓረ ተዓጺፎም ንማይ ዕዳጋ ሓሊፎማ ምስ ወረዱ እምባ ተኺሎ ካብ ርሑቕ ክትርአ ጀመረት። ክሳብ ናብ እግርታ ጎቦ ዝበጽሑ ግና ዝያዳ 1 ሰዓት ወሰደሎም። ምስ ተኺሎ ተላገባ ክትፈላልየን ዘጸግማ 3 ቁሸታት መንብሮ ኩዶ ጸላምን ቀላይ በዓልቴትን በታ ናይ መወዳእታ ሽም ተዓብሊለን እየን። ብየማናይ ሸነኻ ክሳዕ ኣድማስ ትርኢታ ዝዝርጋሕ ጐላጉላ ሃዞሞ ጻሕ ኢሉ ይርአ። ኣውቶቡስ ኣብ ጸሮና ራገፈቶም። ሄርሜላ ግና ኪንዮቱ ቦታ ቐጸለት። ናብ ማይ ዓጋም ካብኡ ቐጺላ ድማ ናብ ሰብዖ ድፋዕ ገድሊ ስኒ ምንካስ መመካት ምጽዋር ዝበሃሉ ቃላት ስጋ ናብ ዝለብስሉ ቦታ ብሰንኪ ጽቡቕ ምርኣያ እተበራበረ ቀጨውጨው መሊሱ ክድቅሰላ መዓልታት ደለየ። ከይነገር ክነኺድኪ ኢላ ኾርያ ዝነበረት ሙዚት እውን በብ መዓልቲ እናተመሓየሸት ናብ ንቡር ዝምድነአን ተመልሳ። ዛይድ መመሊሳ ብዛዕባ ገዝኣ ተሓታ። በዓል መሬ እውን ናይ ኣስመራ ከበር ሃብና እናበሉ
ኣጽሚሞም እዮም ፍጊዕ እንተብሎም ኢላ ነዚ ነገረቶም ተደጋግመሎም ንሳቶም ግና ኣይስልክዩን ካቴድራል ገብኣዶላ ጆተነስ ጠጠው ኢለን ኾና እምበር እንዳስዋታት ከደኣ መን የንቀሳቐስን ኣሎ ቆልዑ ጥራይ እንዲዮም ተሪፎም ጎደና ሓርነት ብቕራፍ ካሪመለይ ትረአን ኢሎማ የላግጹ ተረፍ ናፍቆቶም እቲ ናብራ ቀጽለ ብሕልናኣ መወዳእትኡ ከተማ ዓድወ የሸግራ እዚ ኩሉ ሰብ ንምጽንናት ድዩ ተቐሪቡ ዘሎ ዝብል ሓሳብ ወትሮ ምስ ረበሻዩ እቲ ኩነታት ጽላለ ኾይኑ ይርዳኣ ብፍላይ ደቂሳ ጸኒሓ ብትትስኣሉ ዓብይ ኣለኹ እንታይ ከገብር ኢላን ነብሳ ተሓትት ጽልሞት መጻኢ ይረኣያ ልባ ርግኣት ትስእን ሕጂ እውን ናብቶም በብእዋኑ ትፋለጦም ሰባት እናድሃበት ካብቲ ስጉር ስምዒት ነንእዋኑ ተምልጥ ኣብ ናብራ ውትድርና ምስ ሰብ ክትፋለጥ ቀሊል እዩ እኳ ደኣ ምስ ሰብ ከይተፋለጥካ ክትተርፍ ይብርትዕ ደቂ ሓይሊ ተባሃሂልካ ምስ ገለ ሚእቲ ሰባት ብቐሊሉ ትፋለጥ ምስቶም 3 ሓይልታት እውን ብበጠሎን ይፋለጡ ሓደ ሓይሊ ዝገማገሙ ክፍልታት በጠሎን ድማ ይውሰኽዎም እናጸንሐት እውን ሄርሜላ በጠሎንያ ሓንቲ ካብተን 3 ኣብ ውሽጢ ብርጌድ ምዃና ከተስተብህል ጀመረት ብብርጌድ ኣብ ምዃንዩ ሰላም ንዝብላ ጽቡቕ ክትምልሰሉ ነውር ኮነ ወተሃደር ንወተሃደር ይቀራረብ ይዘራረብ ይተሓጋገዝ እዚኣቶም ብጾታ እዮም እንተ ሓመመት የልዕልዋ እንተ ቆሰለት ይሕክምዋ ይኽደን እምበር እንተ ሞተት እውን እዚኣቶም እዮም ፍሒሮም ትሕቲ መሬት ሓመድ ድበዝ ኸድንዋ ነቲ ናይ መወዳእታ ጉዕዞኣ ዘፋንውዋ እዞም ኣብዚ ዘለዉ እዮም ንሳቶም እውን ነፍሲ ወከፎም ከም ናታ ዕጫ ዝገጠሞም እዮም ምስኣ ጠምዩ ምስኣ ስሕቁ ምስኣ ጭነቑ ምስኣ ይሞቱ ወይ ይድሕኑ ከምኣ ሓንቲ ዘይትትካእ ህይወት ዘላቶም ክነብሩ ዝደልዩ ፍጡራት ምዃኖም ኣስተንተነት ሓለፍቲ ወያነ ቃላት እናለዋወጡ መጻእና የስምዑ ብሓውን ብራዕድን ክመፁ ምዃኖም የተንብሁ ዝርርብ ሰላም ተስፋ ዝህብ ክመስል እንከሎ ናይ ወገን ሰራዊት ብብሩህ ተስፋ መወዳእታ ዝጉዳይ እዙ ኣማዕድዩ ናብ ሰላማዊ ናብራ ከቋመት ተስተብህለሉ ነበረት ንሳውን ብተስፋ ምስኣቶም ትሰራሰር ምግዓር ሰራዊት ወያነ ዝሰምዐ ዘበለ ግና የናቕጾ እንተ ዝመጻእ ዝብል ድማ ይበዝሕ እቲ ስምዒታት እናተለዋወጠ ናብቲ ዘይትርፍ ኩነቱ ካብ መቕጻል ግና ኣየብኩርን ጎስጎስትን መነቓቓሕትን መሳርሒታት ሙዚቃ ሒዞም ካብ ኣስመራ እናመጹ ነቲ በዓል ብረት ኣጆኻ ይብልዎ መንእሰይ ድማ በቲ ደርፍታት ይወዛወዝ ዑመር ማንጁስ እውን ሙዚቃ ጥዒምዎ ክልሀ ምስ መጸ ሄርሜላ ረኣየቶ ካብቲ መወዳእታ ዝረኣየቶ እዋን ድሮዋር ሓሊፉ ከም ዝነበረ ዘከረት ካብ ምንቅስቓሳቱ ሙሉእ ብምሉእ ከም ዝሓወየ ክትዕዘብ ከኣለት ሕጂ ነብሲ ደሪቡን ክነውሕ ዝገደፎ ጸጉሩ ጀብጀብ ኮይኑ ናብ ግንባር ወሪዱን ናይ ምልኩዕ መንእሰይ ትርኢት ከም እተላበሰ ረኣየት ከመይ ኮን ይህሉ ክትፈልጥ ተሃንጠየት
እተሳዕስዖ ዝነበረት ደርፊ ምስ ኣብቅዐት ናብ ቦትኡ ክምለስ ብዓይና ተኸታተለቶ። ናብኡ ብምቕራብ ድማ ኣገረመቶ። እያ ሄርሜላ እዋይ ዘይሞተስ ይራኸብ ዳኣግዮም ዝብሎ እናበለ ናብ ፍሽኽ ተሓቐቐ። ንሳ እውን ሓዋ ከም ዝረኸበት እናተሰምዓ ፍሽኽ በለት። መዓስ ከም ዝሓወየ ኣበይ ከም እተመደበ ሓተተቶ። መለሰላ። ኣበይ ምዃኑ ኣሃዶ ሓተታ መለሰትሉ። ናብራ ከመይ ኣሎ ተባሃሉ። ደሓን ከም ዘሎ ተሰማምዑ። ካልእ ብዙሕ ዝዕልልሉ ርእሲ ነበረን። ዋላ ብዘይምዕላል እውን ብሓደ እንተጸንሑ ግዛዕ ከም ዘይብል እተረድኡ ይመስሉ ሓቢሮም ነቲ ምርኢት ክከታተልዎ ቐጸሉ። እቲ ምርኢት ክውዳእ ከሎ ግዜ ንፍርቂ መዓልቲ ሓሊፍዎ። ፀሓይ ድማ መሪራ ነበረት። በዚ ፀሓይ እዚ ናብ ቦታኣ ክትከይድ ምዃና ዝዘከረትሉ እቲ ጻሕ ዝበለ ጎልጎል መገዲ ኣሃዱኣ ተራእያ። ሄርሜላ ዳ በዚ ፀሓይ እዚ ናብ ኣሃድኹም ትኸዲ ማለት ድዩ? ጭንቃ ስለተረዳኣላ ባህ በላ። ኣብ ገጻ ገሊጻቶ ከይትነብር ግና ተጠራጠረት። ፍሽኽ እናበለት ጸገም የብሉን ነዚ ዘስምዑና ደርፍታት እናደጋገምና ቦታና ክንበጽሕ ኢና ሓውሲ ዋዛ መለሰትሉ። ሓቀይ እኮ ሄርሜላ መን ሽሙ ዘይትገብሪ ኢሉ ግንባሩ ዕምጢሩ ክሓስብ ከሎ ሪኣ ግና ኣብ ዋዛ ከም ዘየለስ ተባሃለትሉ። ቦታና ኣብ ዘቐረባ ስለ ዝኾነስ ተመሲሕኪ ዓሪፍኪ ትኸዲ። ኣብ ፈለማት ሓሳብ ክብድ በላ። ናብ ዘይትፈልጦ ኣሃዱ ተሓዊሳ ክትውዕል ኣይፈኾሳን። እንተኾነ እቲ ጻሕ ዝበለ ጎልጎል ምስቲ ሓያል ፀሓይ ድማ ክትሰግሮም ዝድፈሩ ይነበሩን። ሕራይ ክትብሎም መረጸት። ንሓሰን ከተፍቅዶ ስለ ዝነበራ ድማ ሓተተቶ። እንተሳት ሓተታኣ ተፈልይዎ እንተሰብ ምርካባ ገለ ሮፍታ ሂብዎ ሓሰን ብብሩህ ገጽ ከየማትአ ሕራይ በላ።